What's up, man? What's up, man? Yo! ሎማዓንቲ ፍልይ ዝበለ ትሕዝቶ ኣለና ማለት እዩ። ኣብ ናይ ሎማዓንቲ ቪድዮ ኣብ ናይ ሽደን ሪኣክተስ ዋን ትሕዝቶ ማለት እዩ። ካብቶም ፍልይ ዝብሉ ጉዳያት እስኪ ብደንቢ ክዕልልና ክነውግዐሎም እንኽእሎም ካብቶም መስሓቂ ኪኖ ዝልል ዝበሉ ጉዳያት ማለት እዩ። ሓደ፣ ወዲ ጣባ ካብ ኤርትራ ምስ ተመለሰ ኣብ ዓደይ ብጣዕሚ ዝረኣኽዎ ነገር ክነግረኩም፣ ኣዝዩ ኣዝዩ ዘገርም ነገር ርእየ መፅየ ኣለኹ ኢሉ ዝተዛረቦ ጉዳይ እዩ። ስለዚ ደቂ ኤረይ፣ ኣነ ብጣዕሚ እየ ተሓጒሰ ብምኻደይ ጥራይ ደይኮነ፣ ኣብ ሃገረይ ዝረኣኽዎ ብዙሕ ነገር ነይሩ። ቅፅል ኣቢልና ድማ ብዛዕባ ማለት ዞባ ደቡብ ትግራይ ወይ ከዓ ብጠቕላላ ራያ ብዝምልከት ዝለዓል ሕቶታት ኣሎ። ዝተፈላለዩ ሕቶታት ይለዓሉ እዮም። ገለገሊኦም ናይ ሰናይ ምሕዳር ሕቶታት ክኾኑ ይኽእሉ እዮም። ገለገሊኦም ናይ ስበርዶ ገለ ዝበሃሉ ወግዕታት ኣለዎም። ገለገሊኦም ሰላማዊ ሰልፍታት ኣለዎም። ናይ ሃፍተ ኪሮስ ጉዳይ ኣለዎም። ዓርሱ ዝኸኣለ ሓደ ኮንተንት ስለ ዝኾነ ማለት እዩ። እዚ ኩሉ ተሓዋዊሱ ግን እንታይ እዩ ክኸውን ነይርዎ ዝብሉ ሓደ ሓደ ሰባት ድማ ዝተዛረብዎ ዘረባ ኣሎ። ብጣዕሚ ማለት ከም ፅቡቕ እማመ ስለ ዝኾነ ሲ ካብ ምንታይ ጀሚርና ኢና ክንብገስ ኣለና ዝብል ሓደ መበገሲ ሒዙ ዝተለዓለ ሓደ ቪድዮ ኣሎ ማለት እዩ። ንሱ ምስ ረኣኹሞ ርግፀኛ እየ ፅቡቕ ቪድዮ ከም ትብሉ። ፌደራል መንግስቲ ጣልቃ ኣትኻ ሕጊ ክብረለይ ትብል ተሎ። ከዚ ይኾን እዩ ትፈላለዩ ህወሓት። እሺ። ኣፍታ ጌታቸው ልትመረፁላ መዓልቲ ኣብ ክልተ ትመቕሎም። ገለገሊኦም ከዓ ብጠቕላላ ማለት እዩ፣ ንወዲ ጣባ ከምቲ ዝነገርኩኹም እዩ። መብዛሕትኦም ኣበይ ጠፊኡ እንታይ ከ እዩ ኮይኑ እንዳበሉ እዮም ቀንዮም ነይሮም። ኣነ ኣይከይድን እየ ከምቲ ከማኻ ንስኻ ትገብሮ ዘለኻ ሲ ኣነ ብዑደት ንኤርትራ ክበፅሕ ኣይደልን እየ ብነባራይነት እምበር ዝብሉ ሰባት ኣለዉ። ቫኬሽን ክድያ እኮ ኢኻ ትብለኒ ዘለኻ ንኤርትራ። ኣነ ከዓ ክነብራ ክኸይድ እየ ዝደሊ። ቅፅል ኣቢልና ብወገን ትግራይ ክንመፅእ ከለና ድማ ብተመሳሳሊ ስጉምቲ ዘይምውሳድ እዩ ንዞባ ደቡብ ከምዚ ገይሩ ገዲፍዎ ዘሎ። ንሕና ተጓሕጉሒና ተሪፍና ኢና፣ ዋጋ የብልናን ኢሎም ዝሓምዩ፣ ዘማርሩ፣ ዘንፀርፅሩ ሰባት ኩሎም እውን ኣለዉ እዮም ማለት እዩ። ህዝቢ ራያ ከም ትግራይ ከም ዘይትቆፅርዎና። ሶ ንሕና እውን ቀጥቂጥና ትግራዋይ ንገብሮ ኣካል ከም ዘየለ። እዚ ኩላ ምሉእ ሕውስ ሕውስ ኣቢልካ ምምፃእ ኣዝዩ ብጣዕሚ ኢምፖርታንት እዩ ዝኸውን። ኣየናይ እንድሕር ዳ ኢልኩም ማርጂናላይዝድ ዝኾነ ብጣዕሚ ትኹረት ዘይተዋህቦ ከባብታት እውን ኣብ ግምት ውሽጢ ኣእቲና ስለ ሒዝናዮ ዝመፃና። ንስኻትኩም ነዚ ቻነል እዚ እንድሕር ዳ ሓደሽቲ ኮይንኩም ነዚ ቻነል ከምቲ ልሙድ ኩሉ ግዜ ዝብለኩም ማለት እዩ፣ ሳብስክራይብ፣ ላይክ፣ ካሜንት፣ ሼር ብምግባር ናብ ካልኦት ከም ተባፅሑ ርግፀኛ እየ። እንድሕር ዳ ነባራት ኮይንኩም ድማ ሎማዓንቲ ዝብለኩም ከም ኣሕዋትኩም ኣዝዩ ሃናፂ ዝኾነ ርእይቶ ዝፅሕፉ ሰባት ስለ ዘለዉ ንስኻትኩም እውን ሃናፂ ዘበለ ርእይቶ ክትፅሕፉ ብኽብሪ ይዕደም። ጠዓመ ሃብተ ክላእ ሽደን በዓል ሃይለ ደደቢት ድዮም ዶክተርካ ንኩናት ዝሃርፉ ይብለኒ ኣሎ ማለት እዩ። ጠዓመ ሃብተ ብጣዕሚ ተናዲዱ ኢሉ ሎማዓንቲ ክላእ ሽደን ዋ ግደፈና ኢሉኒ ኣሎ ማለት እዩ። ኤኒዌይስ ላይክ ገይረልካ ኣለኹ ጠዓመ ማለት እዩ። ክብሮም N8N ትግራይ ካብ ጉዳይ ኤርትራ ተወፃእኹም ይሓይሽ። ከምታ ጉዳይኩም ዘይንጨማለቕ ሽደን ገንዘብ ክትእክብ ጭዋ መሲልካ ኣብ ነንሕድሕድና ከተባልዕ ትውዕል ካብ ናይ ኤርትራ ዝኸፍእ ዝፅብቕ ጉዳያት ተጠቕጥቕ ዘላ ትግራይ ገዲፍካ ኣብ ኤርትራ ጉዳያት ትነጥፍ ኣለኻ ኢሉኒ ኣሎ ክብሮም ማለት እዩ። ነወ ኣነ ኩለን ጉዳያተን እየ ዝነጥፍ ዘለኹ ወድነይ። ሳማራ ወልዱ ሽደን ናይ ልብኻ ዲኻ ትስሕቕ? ኣነስ 5 ዓመት ኣቑፂረ ኣለኹ ካብ ዘይስሕቕ ሽደን ወዲ ዓድዋ ኢላትና ማለት እዩ። ኣይ በቃ ዝኾነት ታሪክ እያ ተዘኪራትኒ። ከምኡ ምስ በልክኒ መኻሪት ዝኾነት ነገር ክነግረኪ። ሓደ ሰብኣይ ብዙሕ ሃብቲ ነይርዎ፣ ንዋይ ነይርዎ። ሕጂ ክስሕቕ ድሌት ነይርዎ። ክስሕቕ ሲ ሰሓቕ ምንጩ እንታይ እዩ ክፈልጦ ደልየ ገለ ኢሉ ማለት እዩ። ነቲ ወዱ ናበይ ድልኢኽዎ መሲልኪ? ርሑቕ ናብ ዝኾነ ዓዲ ልኢኽዎ። ንምንታይ? ምንጪ ሰሓቕ ሲ ንሓደ ሰብኣይ ጠይቕዎ ምእንታን ክመፅእ ማለት እዩ። እቲ ሰብኣይ ከዓ ምስ ዝኾነ ሰብ እንዳዓለለ ፀኒሕዎ ነቲ ተላኣኸ ቆልዓ። እንታይ ትገብር ደኣ መፂኻ ኢልዎ። ኣይ ኣቦይ ኢሉ ኢኹኒ ምንጪ ሰሓቕ ምንጪ ሓጎስ እንታይ ምዃኑ ክነግረኒ ደልየ ነይረ። ኣቦይ ዝለኣኸኒ ንሱ ኢልዎ። ዶ? እወ። በል ፅቡቕ እዩ። ኣብዚኣ ዶ ትሪኣ ኣለኻ ኢልዎ። ዝርጉሕ ዝኾነ ሸሓነ ሒዙ ኣምፂኡ ሲ ሓሙሽተ ንጣባት ዘይቲ ጥብ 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 ኣቢልወን። You got the point? ኣቅርብ ኣቢሉ ከዓ የንጢብወን ተን ዘይቲ ማለት እዩ። በል እዚኣ ሒዝካያ ትኸድ እሞ ኣብታ ማዕዶ ዘላ ገዛ ርኢኻያ ንዓ እንታይ ከም ትመስል እዘን ንጣባት ዘይቲ ከዓ ከይሕወሳ ኢልዎ። እቲ ቆልዓ ተጠንቂቑ ናበይ ይኣቱ? ናብቲ ገዛ ይኣቱ ማለት እዩ። ተጠንቂቑ ነተን ዘይቲ እውን ከይሕወሳ ብደንቢ እንዳረኣየ ኣብቲ ገዛ እንታይ ከም ዝነበረ ይረኣዮን ተመሊሱ መፂኡ፣ በፂሐ መፂአ ኢልዎ ነቲ ሰብኣይ። ርኢኻዮ? እወ። እቲ ገዛ ርኢኻዮ ብጣዕሚ ኢልዎ። እወ ብጣዕሚ ሕጉስ እየ። እቲ ገዛ ብደንቢ እንታይ እንታይ ከም ዝነበረ ኣይረኣኽዎን፣ ግን ተን ንጣባት ዘይቲ ግን ኣይተሓወሳን ኢልዎ። ኖ፣ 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 ኣነ እኮ ዝበልኩኻ ተን ንጣባት ዘይቲ ከይተሓወሳ እቲ ገዛ ብደንቢ ርኢኻዮ ክትመፅእ ኢለካ ኢልዎ። ድዩ? እወ። ከይዱ ተመሊሱ። ሕጂ ሽዑ ነቲ ገዛ ገለ ተመሲጡ እንዳረኣየ፣ ዋው፣ it's amazing እምበር ናይ ብሓቂ ለባም ሰብኣይ፣ ዋይዝ ማን፣ ናይ ብሓቂ ገለ እናበለ እናሃሎስ ተን ንጣባት ዘይቲ የረኣየን ተሓዋዊሰን እየን፣ ተን ሓሙሽተ ማለት እዩ። Drop of oils። ብድሕሪኡ ናብቲ ሰብኣይ ተመሊሱ፣ ገዛይ ከመይ ርኢኻ ኢልዎ እቲ ሰብኣይ። ብጣዕሚ ፅቡቕ፣ ናይ ብሓቂ ለባም ሰብኣይ ኢኻ፣ በሊሕ ሰብኣይ ኢኻ፣ መስተውዓሊ፣ ኣተሓዛኻ ገዛኻ ፈትየዮ ንኢደዮ ገለ ኢልዎ። እሞ ሕጂ ተሓጒስካ ዲኻ ኢልዎስ፣ ብጣዕሚ ሕጉስ እየ ኢልዎ። እንታይ ደኣ ወደይ ተን ንጣባት ዘይቲ ተሓዋዊሰን ኢልዎ። መሊሱ ከዓ እቲ ገፁ ናይቲ ቆልዓ ማለት እዩ እንታይ ኮይኑ ማለት እዩ? ፅልምት ኢሉ። ሽዑ እንታይ ኢልዎ? ሓጎስ ምንጩ እዚ እዩ ኢልዎ፣ ወይ ከዓ ናይ ሰሓቅ ምንጩ እዚ እዩ ኢልዎ። እንታይ እዩ ኢልዎ? ዘለካ ኩሉ ግዜ ክትፈቱ ክትክእል ኣለካ፣ ክትኽብር ኣለካ። ንሱ ብኣግባቡ እንድሕር ዳ ሒዝካዮ ሕጉስ ኢኻ ኩሉ ግዜ። ብኣግባቡ እንተዘይሒዝካዮ ትቐደመ ዝረኸብካዮ ነገር ግን ዳሕራይ እንዳሓዘንካ ኢኻ ትነብር፣ ምክንያቱ መሊኡ ስለ ዘይመልኣልካ ኢልዎ። ስለዚ ዘዝቐደመ ሓዚ ሳማራ ሓፍተይ፣ ዘዝቐደመ፣ ከምዚ ሙልኩዕ ዘይኮነ ወዲ ክህሉ ይኽእል እዩ ዝሓዝክዮ። እዚ እኳ ከይተባእስና ምስ ሰብኣይኪ። ኤኒወይስ ፍተውዮ እንድሕር ከምኡ ኮይኑ ማለት እዩ። ስለዚ ዘለና መማረፂ ዘዝቐደመ የብልዓኒ እንዳበልካ እንዳመስገንካ ገለ ማለት እዩ። ባህ ተይልካ ተስሕቕ። ሲሪየስሊ ክስሕቕ ተለኹ ሕጂ ብፍላይ ኣብ ሪኣክሽን እንተኮይኑ ካብ ልቢ እየ። ገለገሊኦም ብጣዕሚ ዘስሕቑኒ ኣለዉ እዮም፣ ግን for the sake of the video I will cut them. Let's go ናብ ናይ ሎማዓንቲ ቪድዮ። Don't tell, show them. Hey, comedian Happy, welcome. ሎማዓንቲ ዝነበርና ነርና ደባኽ ሰምዕ ዲ ኮይነ ወዲ ሓጎስ። Oh father, if not kill, rotate. እንታይ እዩ ካርቱን ዝኾነ መንእሰይ? ኣታይ ትበልዕ እንዲኻ ዘለኻ? እታ ሸሞንተ ማናቱ ዲኹም ብሓደ ግዜ ተወሊድኩም? እንታይ መዓቱ? እንታይ ኢኻ ኮይንካ ብስሩ? እስኪ ብስሩ። ነዚ እዚ ጽገና ዘድልዮ ብስሩ። Encircle. መርገምያ ወላዲ ዝተይተቐተለ የዕነኒ። ኣብየት እንደ ዕምበይ። In job output, in eating input. ኣብ ስራሕ ስክፍ፣ ኣብ ብልዒ ውትፍ። ፀብሒ ሽሮ ግቕግቕ። Distance love፣ ፍቕሪ ብወንጭፍ። ቀረይ ስባ። ብክሎዝ ኣብ እኳ የቐናዕናይ። Merry Christmas፣ መብራህቲ ሃይሊ፣ ተኽትንፋስ ኣዕርኽቲ፣ ምስ ውሃለማ። Full screen HD፣ ንሃፕ ግንባር ምስ ዱሻ። ውይ ውይ፣ ተቐናቢራ። ተቐናቢራ። Full screen HD ናይ ሃፒ ግንባር ምስ ድሻ። ሓደ ሓደ ሰባት ብጣዕሚ ክኢላታት እዮም። ኤኒወይስ ክስሕቁ እንተደልዮም ንባዕላቶም ማለት እዩ center of ናይቲ ኮሜዲ እዮም ዝገብርዎ። ማለት እቲ ኣይተም፣ እቲ ናይ ሰሓቅ ኣካልሲ፣ እቲ ዝሰሓቁ ኣካልስ ባዕሎም ገይሮም ይቐርቡ። Screen HD ንሃፕ ግንባር ምስ ዱሻ። ውይ ውይ፣ ተቐናቢራ። Just like comedian Happy, he's smart by the way. I really love your way of crafting comedy ነው። SIM card style፣ ሓፃር ጓል፣ ሓፃር ሰበይቲ ግን ወይዘሮ። ወይዘሮ። Collection food፣ ውሽማ ደድሕሪ ሽፍታ መን ይሕዞ? መን ይሕዞ? Me before you. ናይጀርያ፣ እቲ ናይጀርያ ትዝ ኢልኒ። ውሽማ ድሕሪ ሰበይቲ መን ይሕዞ? ከቢድ፣ ከቢድ፣ ከቢድ። እዚ ናይጀርያ፣ ናይጀርያ ንባዕሎም ንሓበሻ ፈሊጦም ያኺ። ንሓበሻ ኩሉ ይፃወተሉ በቃ ውሽማ፣ ውሽማ። It's amazing. መኸስተ ይሕብለኒ። Always on ቤቲ፣ push button ናቲ። ግድን ትግራይ ክትኣቱ ትኾንካ እሺ፣ ንትግራይ ክትኣቱ ኮይንካ ሸላ። ቋንቋ ትግርኛ ላህጃታት ጨለ፣ ሻነ፣ ሸገ፣ ሃምኡ፣ ድበለ፣ ዝበለ፣ ልበለ፣ ዝበልዐ፣ ድበልዐ፣ ልበልዐ። እዚኦም ኩሎም እንተዘይትፈልጦም ኮይንካ ሽሪጥ፣ መዳበርያ፣ ዓልቋይ፣ መሻባሕሪ፣ ዒልቦ፣ ሽምብራ፣ ዓይኒ ዓተር። እዚኦም ኩሎም ኣረ ብዙሓት እዮም፣ ክነግረካ ኣይክእልን ኣነ ቆፂረ። እዚኦም ትፈልጦም ዲኻ? መጀመርታ ናብ ትግራይ ክኣቱ ኮይንካ ድሕሪ ሕጂ ይብለካ ዘለኹ ንሸላ እየ ማለት እዩ። እዚኣ እንታይ ይበሃል ክንበካ ኢና? መዝገበ ቃላት ትግርኛ ማለት እዩ። እዚኦም ብፍላይ ናይ መቐለ ጨለ ለለ ገለ ዝብላ ዘለዋ ምስ ኣተኻ ከም ዘይትወፅእ እዩ። ኤኒወይስ ብፍቕሪ እዩ። ክንኣስረካ ገለኻ ኣይኮነን፣ ክትፈርሕ ዶ እምቢርካ? እሺ። ቋንቋ ክትለምደን ኣለካ። በተለይ ለለ ናበልካ ክትናገር ኣለካ። ኣይ፣ በተለይ ለለ። ዋ፣ ለለ ማ ክትብል እኒኦ፣ ንዓባ ብራዘር፣ ዋ፣ ለለ ጨለ ክትብል ኣለካ፣ ዋ። እንታይ ጨለ ሰብኣይ ማለት ድዩ? ጽቡቕ፣ ጽቡቕ፣ ጽቡቕ። ጨለ ማለት ሰብኣይ ማለት ድዩ? ጽናሕ፣ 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 ኣይትቸኩል፣ ጽናሕ። ብናይ ሸላ ዲክሽነሪ ጨለ ማለት ሰብኣይ ማለት እዩ። ለባም፣ ጨለ፣ ጨለ። እሺ። እናፈለጥካ ጽይቕ ምዃንካ እዩ። ጽቡቕ ማለት እዩ። ሸላ ዓርኪ ከለማምደካ፣ ጨለ ማለት፣ ናይ መቐለ ቋንቋ። ጽቡቕ ማለት እዩ። ሸላ ዓርኪ፣ ጨለ ማለት ጽቡቕ ማለት እዩ። ለለ ከምዚ ናይ መቐለ ቋንቋ ምንም ኣይሓዝካን፣ ሻላ ዓይነይ። ኖ፣ እምቤትዋ ይሒዘ። እንታይ፣ እንታይ? ቤትዋይ። ቤትዋይ? ከምኡ፣ ከምኡ። ኣነ ናይ ሰልጠነ ብጭብጢ ህግደፍ ንሶም ዘስርሕዎ ኣባሎም ይኮንኩ ዝብል ዘለኹ ክገልጸልካ። ኦኬ። በተሓሳስባ ደረጃ ሰልጠነ ካብ ንደለይቲ ፍትሒ ንህግደፍ ዝጠቅም ተግባር ዝገብር ዘሎ ሰብ። ከመይ በለን ኣብ ልቦና ኣልቦ ዝኾነ መደባት ምስራሕ፣ ኩሉ እቲ ንደላይ ፍትሒ ከፈላለ ዝኽእል ተግባራት ሳዕን ልቦኑ እዩ ኢለ ዝኣምን። ተላኢኹ ገለ መለ ኣይኮንኩ። ሳዕን ልቦኑ፣ በቃ፣ እሳ እያ ተዓቕሉ። ሕጂ ከምዛ ትብላ ዘለኻ እንተ ደኣ ኮይኑ፣ ጥዕሚ ዝጊ ዓንቶ እያ ቀድም ኣቢለ ክብለካ ጸኒሐ። ብምሉእ እቲ ኢንፎርሜሽን ብዛዕባ ጥዕሚ ዝጊ ዝመጽእ ካብ ኣሜሪካ፣ ብዙሕ ግዜ ናይ ኣሜሪካ ክዛረቡ ንሰምዖም። ምሳኻ ዝኸዱ ወይ ምሳኻ ዝኸዱ ሰባት መብዛሕትኦም ተመሊሶም በቲ ሕጊ መሰረት። ኣይተመለሱን። ክልተ ተመሊሶም ሰለስተ ኣለዉ። እንታይ ማለት እዩ? መብዛሕትኦም መን ድዩ ዝበዝሕ ዓወት? ብውልቅኻ ይኹን። ኣነ ከዓ መራሒ እየ ናይ ብርጌድ ንሓመዱ። ቁንዕ ኢለ ዝሓስቦ እንተልዩ ኣንታ ወዲ መራሒ ይኮንካ፣ ብሓይሊ መራሒ እየ፣ ኣነ ከዓ መራሒ እየ እብላ ኣሎ። ኣነ ኣብ ኣሜሪካ እየ ዘለኹ፣ መራሒ ይኮንካ ንስኻ። ኣትላንታ መፂኦም ኣብዚ፣ ባይዘወይ፣ ናይ ኣትላንታ ኣለኹም ዶ ኣብዚ? ኣብ ቀረባ፣ ባይዘወይ፣ ፅባሕ ወይ ድሕሪ ፅባሕ ከምፅኦም ኣለኒ፣ ሰብ ክርዳእ። ናይ ኣትላንታ ከተማ ኣጋይሽ ኮንኩም ክትመፁ፣ እቶም ናይ ብርጌድ ንሓመዱ፣ እዚ ሰብ እዚ ኣነ መራሒ እየ እናበለ እዩ ዝህውትት ዘሎ። ዝመረፆ ዘየለ፣ ዝወከሎ ዘየለ። ኣይ ቲንክ ደቂሱ ኣሎ እዚ ሰብ እዚ። ኣነ ክሪኦ ከለኹ ደቂሱ ኣሎ። ናይ ነብሰይ መራሒ እየ በል። ነብስኻ ተመሪሕኻያ እኹል እዩ፣ ንዓና ሓገዝ እዩ። መራሒ እየ ትበል። መን ዝመረፀካ? መን ማንዴት ሂቡካ? ኣሜሪካ ኮን ኣትላንታ ሲ ኣይወከልናካን እንተኢሎምኻ ንመን ወኪልካ ኢኻ መራሒ ትኸውን? መራሒ ኣይኮንካን። ሰብ ኣይተታልል። ስለዚ ደቂ ኤረይ፣ ኣነ ብጣዕሚ እየ ተሓጒሰ ብምኻደይ ጥራይ ደይኮነ፣ ኣብ ሃገረይ ዝረኣኽዎ ብዙሕ ነገር ነይሩ። እንታይ ርኢኻ ተልኩምኒ፣ ፍስሃ ርኤ፣ ሰላም ርኤ፣ ቅሳነት ርኤ፣ ስክፍታ የለን። ዋላ ኣብቲ ሰራዊት ይኹን ኣብቲ ህዝቢ ዋላ ሓንቲ ነገር የለን። ምክንያቱ ባይዘወይ እግረ መገደይ ብሓፈሻ ንመንግስትን ሰራዊትን ኤርትራ ከመስግኖም ዝደሊ፣ ነቲ ኣብ ልዕሊ ኤርትራ ድሕሰብ ነገራት ኣቐዲሞም ብብሉጽ መሪሕነትን ብናይ መሪሕነት ብቕዓትን ንጸላኢ ሓደ ስጉምቲ ከይስጉም ገይሮም ዓጊቶም ብምሓዞም፣ ቅድሚ ኲናት፣ ቅድሚ ኩሉ ነገር ክግበር ዝግብኦ ከም መራሕቲ መጠን ሃገር ናይ ምድሓን ስራሕ ወይ ናይ ምክልኻል ስራሕ ኣጻፊፎም ንጸላኢ በርባዕተ ነጥቢ ከም ድዕገት ብምግባሮም ድማ ሞሳን ምስጋናን ይግብኦም። ነቲ ኣብቲ ሰራዊት ዘሎ ተስፋ ከይቆረጸ ሃገራዊ ድሕነቱ ዘገድሶ፣ ቀጻልነት ናይ ሃገር ዘገድሶ መንእሰይ ይኹን ሰራዊት ይኹን ሃገራዊ ኣገልግሎት ኣባላት ናይ ገድሊን ተጋደልትን ብምልኦም ድማ እግረ መገድና ብልቢ የቐኔልና ክንብሎም ንደሊ። የቐኔልና ወሎ፣ ብልቢ የቐኔልና። ንዓና ተኽብሩና ዘለኹም፣ ነቲ መንእሰይ ብዙሕ ዘይተኽብርዎ፣ ንዓና ግን ንዓበይቲ ተኽብሩና ማለት ዋላ ንሕሱ ንኹን ሓቂ ንዛረብ ስለ ተኽብሩና የቐኔልና እዩ። ጽቡቕ ሓሳብ እዩ። ኤኒዌይስ፣ መርከብ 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 ትብለካ በል ስማዕኻ፣ መርከብ ድማ ኣንጻርካ እያ። እንታይ እያ ኮይና ኣይፈልጥን ለምቅነ ማለት እዩ። እቲ ጸገም መሲልካ ኣብ መንጎናን ኣብ መንጎ እዞም በራዩን ዘሎ ዲፍረንስ፣ ንሶም ስደት ተቐቢሎም እዮም። ኣብዚ ክነብሩ፣ ገዛውቲ ገዝኡ፣ ትካል ገብሩ፣ ንኤርትራ ሳመር ከድዋ፣ ቫኬሽን ኣብ ሬድሲ፣ ንቫኬሽን ክድያ እኮ ኢኻ ትብለኒ ዘለኻ ንኤርትራ። ኣነ ከዓ ክነብራ ክኸይድ እየ ዝደሊ ንሓዋሩ። ንሱ እኮ እዩ ትፍልልይና ኮይኑ ዘሎ ጸገም። ኣነ ንቫኬሽን ክኸድ ኣይደልን እየ። ኣነ ንቫኬሽን ንኣሜሪካ፣ ንፓሪስ፣ ንሮም፣ ንማያሚ፣ ንቬጋስ እየ ክመጽእ ዝደሊ እምበር ናብ ዓዲ ቦይ ንቫኬሽን ኣይከይድን እየ። ኣብ ዓዲ ቦይ ደቀይ ኣብኡ ምስ ሓትነታቶም፣ ምስ ኣባሓጎታቶም ድዮም ምስ ገለ መለ ክዓብዩ፣ ባህሎም ፈሊጦም ክዓብዩ ደልዮም ኣለኹ። ኣነ ከዓ ከምኡ ደልየ ኣለኹ። ኣንሕና ንኤርትራስ ክንነብራ ክንከይድ ደሊና ኣለና። That's what we say። እንታይ ደኣ ትብለና? ኣንሕና ንኤርትራ ምኻድሲ ጸገም የብሉን ብለካ ኣለኹ። ኣነ ንኤርትራ ግን ንቫኬሽን ክኸድ ኣይደልን እየ። ፈደራል መንግስቲ ጣልቃ ኣትኻ ሕጊ ክብረለይ ትብል ተሎ ብቴሌቪዥን እንታይ ይገብር ኣለዎ ወዲ ወረደ? እዚ ጉዳይ እዚ እንታይ ኣለዎ? ካብዚ ዝለዓልስ ኣጀንዳስ ኣይነዎ። እንታይ ኸኖ ኣደብ ላይ ክድሕዞ እዮ። እንታይ ኸን ስጉም ዘይወስረሉ። ካብዚኣ እታ ጅምርታ ሓቂ ትመጽእ ማለት እዩ። ስለዚ ኣብ ዞባ ደቡብ፣ ከም ዞባ ደቡብ ማለት እዩ፣ ተኳዒቱ ዝተወደአ መኣድን ናይ ተፈጥሮ ሃፍትና ይኹን ናይ መሬት ኣብ ኩሉ እንትን ማለት ኣብ ኩሉ ኩነታት ዘሎ ብጣዕሚ ብጣዕሚ ላሰክፍ ብዓይንኻ እውን ትርእዮ። ልክዕ ትጓሕጉሐ ሃም ናይ ውሕጅ ማለት ትጓሕጉሐ ተሪፍና ማለት ተጓሕጉሕና ኢና ተሪፍና ኣብዚ ዘለና እውን ማለት እዩ። ሓዳሽ እያ እዚኣ ከዓ፣ ማስራ ሚድያ እዮም ዝበሃሉ ማለት እዩ። ማስራ ሚድያ እያ ትብል እዛ ሚድያኦም ናይዞም ኣሕዋትና። ኤኒወይስ ብጣዕሚ ፅቡቕ ጅማሮ እዩ ማስራ ሚድያ ጀሚርኩሞ ዘለኹም ማለት እዩ። ዝኾነ ማለት ከምዚ ዓይነት ሚድያታት ክህሉ ፅቡቕ እዩ። ዝተፈላለዩ እዞም ቀሺ ቀሺ እዮም፣ ኣብ ቤተክርስትያኖም ከይዶም ካሊእ ስራሕ ተዝሰርሑ ፅቡቕ ነይሩ። ግን ክኣቱ እየ ኣነ እቲ ቅዳሴ ወዲ ቅዳሴ ብዙሕ የድማዕኩሉን እየ፣ እዚ ይሕሸኒ እንተኢሎም እውን እንታይ ንገብር ኮይና ንሕና። ሕጂ ናይ ብልብኻ ዲኻ ትስሕቕ ኢልኩም ዝተገረምኩም ሰባት፣ ሕጂ እዚ ዘይስሕቕ መን የስሕቕ? ሳማራ ሕጂ ኣለኺ ዶ? እዚ ዘይስሕቕ ኣየናይ ይስሕቕ? ማለተይ ሲሪየስ እኮ እየ ዘውግዕ ዘለኹ። It's not for fun, you know? እሞ ዜና መራሕቲ ዝመረፅዎ ቅልውላው ይብል ኣሎ። ዜና ኢሉስ መራሕቲ ዝመረፅዎ ቅልውላው። ለቅሶ ራሱ ጠፍቶባል እዩ። ኣርእስቲ ንባዕሉ ከመይ ዝኣምሰለ ርኹስ ዝኾነ ዜና ወሃቢ እዩ እዚ ኣርእስቲ። እሺ በል እስኪ። ከዚ ይኾን እዩ ትፈላለዩ ህወሓት። እሺ። ኣፍታ ጌታቸው ልትመረፁላ መዓልቲ ኣብ ክልተ ትመቕሎም። ካብዛ ከይድካ ናብ ካልእ ዓዲ ዋላ ብሃይማኖታዊ መልክዕ ወሎ ዋላ ብካልእ መዳይ ወሎ፣ ብትልድለይ ካልአይቲ ዓዳቶም ራየቶት ስዑድ እያ። ካልአይቲ ዓዳቶም መማረፆም በቃ ብፍላይ ኣብዚ ሕዚ ግዜ ማለት እዩ። መንእሰይ ራያ ኣብዛው ትፅግሞ እያ። እቲ ከባቢ ብካልኣት ትልሓዘ ከይሓርስ የለይ፣ ዳበራትዖ የለይ፣ ስልጣን ኣድህቦ የለይ፣ ናይ ልምዓት ተጠቃሚ ኣይኮነ። ባሕሪ ውሕጦ ኣሎ። ቀለብ ሓርገፅ ኮይኑ መዝሐል ጥይት ኮይኑ ናዕራ ይቕመጥ ኣሎ። መንእሰይ ይረግፍ ኣሎ። ኩሉ ግዜ ካብ ጦርነት ልውዳእ ብስደት ኮይኑ ልውዳእ ወጣት ይበዝሕ ኣሎ። እዚ ልገብረካ እንታይ እዩ? ብቋንቋ እነሱ ለይ ዓበይ ብልምዓት ተጠቃምነቱ ለ ኣይዓበይ። ሓሙሽተ ሃፍታም እየ ታግኘ ካብ ራያ ኣብዚ ሕዚ ግዜ መሬቱ ሃፍታም ሰብ ግን ይሃፍተመይ። ብኩሉ ነገር ኣይተጠቐምናን እዩ። መንእሰይና ኣይተጠቐመን። ብስደት እውን ይጠፍእ ኣሎ። ልምዓት እውን የብሉን። ሰሪሑ ክበልዕ እውን ኣይከኣለን። ኣብ ዓዱ ክነብር እውን ኣይከኣለን። ስለዚ ሓደ ሰብ መማረፂ ዘይብሉ እንተኮይኑ ናብ ዘይውፁእ ናብ ሕማቕ ነገር ቅድሚ ምእታዉ ኣቐዲምካ ክእለ እንዳተገበኦ እናሃለወ እዩ ከምዚ ኮይኑ ዘሎ ዝብል ነጥቢ እዮም እቶም ኣቦና ዘልዕሉ ዘለዉ ወይ ከዓ እቶም ቀሺ ዘልዕሉ ዘለዉ ማለት እዩ። ካብቲ ሰሓቕ ውፅእ ክንብል ከለና እቲ ቁም ነገሮም እዩ። እቲ ሚድያ ከዓ ኣነ ከም ዝመስለኒ ማለት እዩ ማስራ ሚድያ ብጣዕሚ እንታይ እዩ ዝበሃል ገና ሕጂ ጀማሪ ሚድያ እዩ ዘሎ። ኤኒዌይስ ከምዚ ሓገዝ ትደሊ እንድሕር ደኣ ኮንካ እንድሕር ደኣ ትሰምዓኒ ኣለኻ ኮንካ ማለት ተኸታሊ ናይ ማስራ ሚድያ ወይ ከዓ ዝኾነ ወግዕታት፣ ኣሰራርሓ ስታይል ካሊእ እውን ዝተፈላለዩ ሓገዛት ትደሊ እንድሕር ደኣ ኮንካ ጀስት ኮሚኒኬት ሚ ቢካዝ ከም ዝበሉ ሚድያታት ከዓ ንእሽለይ ድምፅታት ዝኾኑ ፅቡቃት ስለ ዝኾኑ ማለት እዩ ኢምፖርታንት ስለ ዝኾኑ ተሓባቢርና ክንዓቢ ስለ ዘለና እዩ። ገጣማይ ተዓዲሉ ዋይ ተዓዲሉ ገጣማይ ማለት ኦኬ ቆንጆ ስለ ዝኾነ። ወዲ ዝዓዲ እየ። እሺ። ሳም ብጨራወስ። እሺ። ጨርናዕ ኣብ ዝባነይ ገዛኣይ ሓዚለስ ኣይግዛእን ቃለይ። ፈጣሪ ከይኩሪ ጎይታ ከይጎብኣኒ በዓላት ቆፂረስ ኣብራኸይ ዝኹርሚ ወዲ ዝዓዲ እየ። ዝገራሆ ኻለይ ድፍኖ ዝድራረይ ሰፊሕ ቤት ከለንስ ኣብ ግዳም ምሕዳረይ ጾም ታሕሳስ ሓሊፉ ልጓመይ ዘይፍታሕ ጾመይ ከለኹስ ጾም ኣርብዓ ብጻሕ ወዲ ዝዓዲ እየ። ደቂ ካልእ ዓዲ ንዝኽሪ ጎይታ ኢሎም ገንሸል እንተሓርዱ ኣብ ስዕረት ዘጽውም ጉደይ ግን እንታይ ጉዱ። ፍልሰታን ነነወን ሰባት እንትነውሖም ጸባ እንትናፍቑ ማጨባ ብራሖም እንተ ኣነ ግና ናይ በይነይ ጎይታ ኣብ በይነይ ከም ዘሎ ኣሽሓት መዓልታት ንበይነይ ይጾሞ ወዲ ዝዓዲ እየ። ስደትን ውርደትን ዝተባረዩለይ ተጉታ ዝንበቦ መቓን ናይ ታሪኸይ ዓለም ምስ ክረምታ ኣነ ብጠላዕ ሓጋይ ድከተይ ዝበልዕ ኣደዳ ገራሓይ። ኤኒዌይስ ኣሜዚንግ ዝኾነ ግጥሚ እዩ። ኣፀብጭብና ኣለና ማለት እዩ ወድነይ። ብጣዕሚ ብጣዕሚ ስፔሻል እዩ እቲ ግጥሚ፣ ጥበብ ሓዘል እዩ። ብጣዕሚ ኢምፖርታንት ዝኾነ ናይዚ ዓለም ነገር ኣብ ማእኸል ውሽጢ ዘእተወ እዩ። ጾመ ነነዌን ነነዌ ክልተ መዓልቲ ሰለስተ መዓልቲ እዩ፣ ንዓይ ግን ይነውሓኒ ማለት እዩ። ንኻልኦት ሰባት ይነውሖም እዩ፣ ንዓይ ግን 5 ዓመት 6 ዓመት ክፀውም ይኽእል እየ ቢካዝ የብለይን ዝብላዕ ዝዓይነቱ ግጥሚ እዩ ማለት እዩ። ንሰባት ግን ነነዌ ትነውሖም፣ ዘን ካብ ሶኒ ክሳብ ረቡዕ ዘላስ ትነውሖም። ንምንታይ? ፃባያ ገለ መሊኡ ኣሎ፣ ሽሻያ ኣሎ፣ ቢካዝ ክበልዑ እዮም ዝደልዩ እዩ ዝብል ዘሎ። ስለዚ ንበይነይ ሽግር እዩ ወዲ ዝዓዲ እየ፣ ግን ዝኩሎም ሽግራት እዚኣቶም ሲ ኣለውኒ ዝብል ነገር ኣለዎ እቲ ግጥሙ። እሞ ትርድኡ ዲኹም? ከምዚ ኸማይ ትናፍቁ ዶ? ከምዚ ኸማይ ኢሉ ከምዚ ኸማይ ሓቂ እናሰማዕና ዓዲ ኣቦኻ ተተኸል ኢሎሞ እስኪ። ራያ ትግራዋይ ኮይኑ ብትግራይ ምምሕዳር ብስርዓት ሰላም ገይሩ ግዝኣቱ ኣብ ናይ ትግራይ ግዝኣት ገይሩ ዝመሓደር ዘሎ ህዝቢ ምውራር ኣብ ሻዕብያ ኣብ ትሕቲ ሻዕብያ ዘለዋ ጣብያታት ይኹና ወረዳታት ነፃ ከይገበርካ ኣብ ፋኖ ይኹን ኣብ ኣብይ ይኹን ዘሎ ምዕራብ ትግራይ ነፃ ከየውፃኻ ንሳቶም ከም ፈታዊ ጌርካ ንህዝቢ ራያ ብባዕሉ ዝመሓደር ኣብ ትግራይ ዘሎ ምውራር ግን ህዝቢ ራያ ከም ትግራይ ከም ዘይትቆፅርዎና ሞር እንዲያውም ናይ ኤርትራ ወይ ናይ ህግደፍ ኣባላት ናይ ህዝቢ ኤርትራ እውን መሓዛኹም ኣይኮነን። ምክንያቱ እቲ ናይ ብርጌድ ንሓመዱ እዩ ምስኡ ዘሎ ምስ ናይ ኤርትራ ናይ ኣበል ስዑድ መራሒኹም ንሳቱ ካብ ራያ ንላዕሊ ንዖም ከም ተኽብሩ እዚኣ ተረጋጊፃ እያ ብተግባር ማለት እዩ። ኣለሉ እዚኣ ኢሮብ ነፃ ኣውፅኑ ካብ ኤርትራ እናበለ ዛላምበሳ ነፃ ኣውፅኑ እናበለ ባድመ ነፃ ኣውፅኑ እናበለ እናቐተሉኒ እዮም እናበለ ካብ ፀላኢ ነፃ ዘውፅኹም ካብ ሻዕብያስ ሃፍቱ ኪሮስ ዝበሃል ራያታይ ትግራዋይ ንህዝቡ ዘይቀተለ ብሰላም ዘመሓድር ዘሎ። ሓራይ ሕጂ እቲ ጉዳይ እዚ ከም ዝነገርኩኹም እዩ። ብሓይሊ ትግራዋይ ምግባር ይከኣል እዩ ነዚ ህዝቢ። እዩ። ግን እቲ ክዳኑ ሲ እቲ ማንነቱ ከም ክዳን ነንሓንሳብ ትኸድኖ ነንሓንሳብ ኣይኮንካን ትብሎ ኢኻ ትብሎ፣ ባዕሉ እምቢ ተይሉ ኣይክደኖ እንተይሉ ብሓይሊ ክተኽድኖ ከም ቆልዓ ገለ ትኽእል ዲኻ እዩ። ኣነ ብወገነይ ክሳብ ሕጂ ዝዛረበሉ ኣይትኽእልን ኢኻ እዩ። በቃ ኣይትኽእልን ኢኻ። እምቢ እንተይሉ ሰብ እምቢ እዩ ዝብለካ ዘሎ። እምቢ ማለት እሺ ክኸውን ኣይክእልን። እምቢ ማለት ሓቂ ክኸውን ኣይክእልን። እምቢ ማለት እንታይ እሞ ክብለኩም እየ? እምቢ ንዝበለ ሰብ ሲ ትጥብሮ ኢኻ። እንተዘይኮይኑ ድማ ብሓይሊ ኢኻ ቀይዶ፣ ብሓይሊ ድማ ዓዲ ኣይምስረትን። ኣነ ከምዚ ዓይነት ኣካይዳታት ብምልኦም ብሓይለ መልጢ ዝግበሩ ጉልበት ዝተወሰኾም ናብ ናዕቢ እምበር ናብ ሰላም ኣየምፁን። መብዛሕትኡ ግዜ ንሕና ኩሉ ግዜ ንምንታይ ስጉምቲ ዘይውሰደሉ ስጉምቲ ክንብል ከለና መብዛሕትኡ ሰብ ከምኡ ኢሉ ከውግዕ ተሎ እቲ ናይ ዓድና ባህሊ ከም ሕብረተሰብ እውን ከምኡ ዘውግዑ ሰባት ክትሰምዑ ከለኹም ከምቲ ቅድም ኢሉ ዝነበረ ሓደ ሓውና what is the meaning of ስጉምቲ? እንታይ ማለት እዩ ስጉምቲ? ሱቕ ኢልካ ዲኻ ስኢልካ ንዝኾነ ሰብ ሲ ሕቶ ምስ ሓተተ ዕጡቕ ሓይሊ ሒዝካሉ ትኸይድ? እቲ ሕቶ እኮ ክምለሰሉ እምበር ክቃለሰካ ኣይኮነን። እንድሕር ተቃለሰኒ ትብሎ ኮይንካ ድማ ምስ ኩሉ፣ ምስ እምኒ፣ ምስ ኦም፣ ምስ ከልቢ፣ ምስ ብዕራይ፣ ምስ እንስሳ፣ ምስ ኩሉ ተጋጢምካ ከመይ ጌርካ ትወፁ? ስለዚ ንገለገሊኡ ብልዝብ ኢኻ ትፈትሖ፣ ንገለገሊኡ ብኣርማመንት ኢኻ ትፈትሖ፣ ብዕጡቕ፣ ንገለገሊኡ ከዓ ብዲስኣርማመንት ኢኻ ትፈትሖ። ኣርት ኦፍ ዘ ዋር ካብ ዝበሃል መፅሓፍቲ ሓንቲ ጥበብ ዘላሲ ክልተ መፍትሕታት ኩናት ኣለዋ፣ ወይ ከዓ ኣብ ክልተስ መፍትሕታት ኩናት ክልተ መንገድታት ኣለዋ። በቃ እቲ ሓንቲ ኣርማመንት ምዕጣቕ እያ፣ እቲ ሓንቲ ድማ ዲስኣርማመንት፣ እቲ ተዓጢቑስ ዝፈትሕ። ስለዚ ካብዚ መንገዲ እዚ ወፃኢ መማረፂ ዘየብሎም ሰባት እንዳሃለዉ ካሊእ መማረፂ ኣሎ ኢሎም ዝሓስቡ ሰባት ኣልዮም ስሑታት እዮም። ንኣብነት ምናልባት ኣነ ተጋግየ ክኸውን ይኽእል እየ፣ በቲ ካሊእ ሰብ ዝኣምኖ ኣካይዳ ወይ ከዓ ኮንቪንስ ዝገብሮ ወይ ከዓ ኢንፎርስ ዝገብሮ ዝኾነ ስርዓት ይኹን ረጉሌሽን ይኹን ኣመራርሓ ይኹን፣ እስኪ በቲ ናይ ጓል ቀዳማይ ሚኒስተር ነበር ኣይተ መለስ ዜናዊ ማለት እዩ፣ ራያ ከም ናይ ወልቃይት እዩ ኣጋጢሙ ዘሎ፣ ናይ ሓቂ ዘተ የድሊ እዩ ዝብሉ እስኪ ንስማዕ። ቀጥቂጦም ኢትዮጵያውያን ክገብሩና ይኽኣሉ። ብድሌትና እምበር ተኾይኑ እውን ብድሌትና ኢትዮጵያውያን ክንኸውን እምበር ቀጥቂጥኩም ኢትዮጵያውያን ንገብሩናን እዩ፣ ሓቀይ? ሶ ንሕና እውን ቀጥቂጥና ትግራዋይ ንገብሮ ኣካል ከም ዘየለ ክንፈልጥ ኣለና። ትግርኛ ተዛራባይ እዩ ወልቃይታይ። እዚ ማለት ግን ናይ ግድን ሃገረ ትግራይ፣ I mean፣ ሃገረ መንግስቲ ትግራይ ኣካል ክኸውን እዩ ማለት ኣይኮነን። ኮንስትራክት ክግበር ኣለዎ እዩ እዚ ኮንስትራክሽን። ሶ እቲ ኮንስትራክሽን ከመይ ጌርና ኢና ንሃንፃ፣ ንኩሉ ከም ዘሳትፍ ጌርና ከመይ ጌርና ኢና ንሃንፆ እዩ እቲ ሕቶ ክኸውን ዘለዎ ዝመስለኒ። And ኢንስትራክቲቭ ካብ ወልቃይት ተንምሃር ነርና ሕዚ ኣብ ራያ ዘሎ ፀገም ኣይምገጠመናን ነይሩ። ብመሰረቱ እንታይ እዩ ኣጋጢሙና ዘሎ ተልካኒ ኔሽን ቢልዲንግ ፌሊየር እዩ። ኦኬ፣ ሓደ ሓደ ኣካላትም መሪሕነት ዘለዉ ዝሰምዖም ኣዝ ኢፍ ኣብ ትግራይስ ኔሽን ቢልዲንግ ፕሮሴስ ከም ዘየለ፣ ሓንቲ ብሄር ስለ ዝኾንናስ ተወዲኡ። ተወዲኡ እዩ ዝብል እምነት እዩ። እሱ ጌጋ እዩ። ስለዚ እቲ ናይ መወዳእታ ናይ ሰምሃል ዝነበረ ዘረባ ሰሚዕኹም ኢኹም። ኔሽን ቢልዲንግ ፕሮሰስ ወይ ከዓ ምህናፅ ሃገረ ትግራይ ዝበሃል፣ ሃገረ መንግስቲ ትግራይ ይኹን፣ ሃገረ ትግራይ ይኹን፣ ክልል ትግራይ ይኹን፣ እቲ ብሄረ መንግስቲ ይኹን ወዘተ፣ በቃ ድሌቱ ሹም ሰብ ከከም ዝመሰሎ ክፅውዕ ይኽእል እንድዩ። ኣይወዳእናዩን፣ ኣይተወደአን። ምክንያቱ ገለገሊኡ ሕዝሎን እንጥልጥሎን ኮይኑ ዝፀንሐ ጉዳይ ሕጂ ድፍን ድፍን ኣቢልካ ትሓርሶ ኣብ ፀሃይ ትምለሶ ኩነታት ስለ ዝኾነ፣ ከምኡ ገጢምዎ ስለ ዘሎ ሕጂ እውን ጥንቃቐ የድሊ እዩ ዝዓይነቱ ርእይቶ እያ ሂባ ዘላ። ንበረይ ትስኣኒ ዕበይ ጓል ዓበይቲ ኢለ ኣለኹ። ጓል ዓበይቲ እያ፣ ዓብያ እውን እያ ማለት እዩ። ግን ከዓ ስኢሉ ጀስት ፅቡቕ ኣስሚዓትኒ ዝተመረቕኩ ዶ ክሰዳ ካብ ዝብል እዩ። ናይ ሎማዓንቲ ቪድዮ ነዚ እዩ ዝመስል። ክሳብ መወዳእታ መደብ ተኸታቲልኩም ኣብ መወዳእታ ድማ ሃናፂ ዘበለ ርእይቶ ገዲፍኩም ንትኸዱ ሰባት ብምልኹም ብጣዕሚ ብጣዕሚ ይቐኒለይ፣ ክብረት ይሃበለይ ክብለኩም እየ ዝደሊ። ነዚ ቻናል እዚ ሓደሽቲ እንድሕር ደኣ ኮይንኩም ሳብስክራይብ፣ ላይክ፣ ኮሜንት ብምግባር ናብ ካልኦት ሰባት ክተባፅሑለይ ብክብሪ እየ ዝዕድመኩም ማለት እዩ። ሕጂ እውን ላይክ፣ ኮሜንት፣ ሼር ጌርኩም ናብ ካልኦት ኣባፅሕዎ። ርእይቶታትኩም ኣካፍሉ። እቶም ሃነፂ ዝኾኑ ርእይቶታትኩም ስለ ዝፅሕፉለይ እውን ብጣዕሚ ብጣዕሚ እየ ዘመስግን። ብዙሓት ርእይቶታት ንፅሕፉለይ ኣሕዋተይ ኩልኹም ማለት እዩ። ብጣዕሚ ይቐኒየለይ። ኣንቢብካ ዘይውድእ ርእይቶታት ፅሒፍኩም ለኢኹም ማለት እዩ። ንኩልኹም ክብረት ይሃበለይ፣ ይቐኒየለይ ክብለኩም እየ ዝደሊ። ልዋም ቅነ ክኾነልኩም እየ ዝምነ። ፅቡቅ የስምዐና። ቻው። ዳሕና ቀኒውታ። ጉድ ናይት። ዳሕና ሕደርታ ኣሕዋተይ ማለት እዩ።